በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብጥብኣትን ብኣንቃዕድዎን ትከታተልዎ ዘለኹም፣ ልዑለ ባህሪ ፈጣሪና ኣምላከ ቅዱሳን ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ኣገልግሎት ክንጋባእ ክንራኸብ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ በዚ ሰዓት እዚ ነዚ ጉባኤ ንበረኸት ዝኸውን ቃል ኣብ ኣንደበተይ ከቐምጥ ምእንቲ፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥጡሕ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓዱ ይኹነልና። ኣብዚ ዓቢ ኣገልግሎትና ሓቀኛ መንፈሳዊ ኣገልግሎት ኣብ ዝብል ንነዊሕ ግዜ ከም ፍቓድ እግዚኣብሔር ዝሓዝናዮ፣ ብፍላይ ከኣ ኣብዚ መወዳእታ ትእዛዝ እግዚኣብሔር እንታይ እዩ፣ ጥቕሚ ትእዛዝ እግዚኣብሔር፣ ብፍላይ ከኣ ምግሃስ ምፍራስን ጠንቅታት እግዚኣብሔር፣ ኣብ ዝሓለፈ መወዳእታና ግዜና ከኣ ብዘይ ምኽንያት፣ ምኽንያት ዘይብሉ ምግሃስን ምፍራስን ትእዛዝ እግዚኣብሔር ዝብል ኢና ክንርኢ ቀኒና። ሎሚ ከም ፍቓድ እግዚኣብሔር ንሪኦ፣ ንሕናኸ ምስ መን ኢና ንብል፣ ካባይ ጀሚርካ ነብስና እንሓተሉ። ምስቶም ትእዛዝ እግዚኣብሔር ዝዕቅቡ ዲና፣ ምስቶም ትእዛዝ እግዚኣብሔር ዘፍርሱ? ስለዚ ሕሊናና ትእዛዝ እግዚኣብሔር ትሕሉ ኣለኻ ኢሉ እንድሕር ሕሊናና መስኪሩልና፣ እዚ መንፈስ እዚ ካበይ ይመጽእ፣ ብኸመይ ጌርና ክንርድኦ ይግብኣና? ሕሊናና ክነቕፈና ከሎ፣ ትእዛዝ እግዚኣብሔር ተፍርስ ኣለኻ፣ ትእዛዝ እግዚኣብሔር ትግህስ ኣለኻ ኢሉ ሕሊናና ክወቕሰና ከሎ፣ ከመይ ጌርና ንሰምዖ፣ ከመይ ጌርና ንእርሞ፣ ኣብ ዝመጽእ ግዜ ከም ፍቓድ እግዚኣብሔር ንሕና እንተሊና፣ ኣምላኽ ከኣ እንተፈቐዶ፣ ሎሚ ኣብዚ ቅዱስ ሰዓት ንሪኦ ግን፣ ንሕናኸ ምስ መን ኢና እዩ። ኣብ ድጉዓ ኤርምያስ ምዕራፍ 3 ቁጽሪ 40፣ 41፣ መገድና ንተዓዘብን ንመርምርን እሞ ናብ እግዚኣብሔር ንመለስ። ልብና ምስ ናይ ኣእዳውና ናብ እግዚኣብሔር ናብ ሰማይ ነልዕል። ስለ ቃላቱ እግዚኣብሔር ዝተመስገነ ይኹን። ነዛ ጥቕሲ እዚኣ ኣብ ሰለስተ ከፊልና ከም ፍቓድ እግዚኣብሔር ክንሪኣ ኢና። መገድና ንተዓዘብን ንመርምርን፣ ናብ እግዚኣብሔር ንመለስ። ልብና ምስ ናይ ኣእዳውና ናብ እግዚኣብሔር ናብ ሰማይ ነልዕል። መገድና ንተዓዘብን ንመርምርን እዩ። ኩሉ ግዜ ቃል እግዚኣብሔር ከም ዝምህረና ክልተ መገዲ ከም ዘሎ፣ እዚ ክልተ መገዲ ገፊሕን ጸቢብን ከም ዝበሃል፣ እቲ ገፊሕ መገዲ ብዙሓት ከም ዝኸድዎ፣ እቲ ገፊሕ መገዲ ናብ ሞት ከም ዘብጽሕ፣ እቲ ጸቢብ መገዲ ውሑዳት ከም ዝኸድዎ፣ መወዳእትኡ ግን ህይወት ምዃኑ። ስለዚ ነፍሲ ወከፍ ንስጉሞ ስጉምቲ ናብቲ ገፊሕ መገዲ ድዩ ኣብቲ ጸቢብ መገዲ ኢልና ክልተ ነገር ክንገብር፣ ክንዕዘብን ክንምርምርን ኢሉ። ምዕዛብን ትዕዝብትን ምምርምርን ተመሳሰልቲ ዝመስሉ ግን ብዙሕ ፍልልያት ከኣ ዘለዎም እዩ። ንሓደ ዝተዓዘብናዮ ነገር ግን ከነረጋግጾ ዘይከኣልና እነረጋግጸሉ እዩ ምምርማር ማለት እምበኣር። ስለዚ መገድና ንተዓዘብን ንመርምርን እዩ። ዝኸበርኩም ህዝበ እግዚኣብሔር፣ ኣብዚ ዘለናዮ እዋን ብዛዕባ ካልኦት ሰባት ክንዛረብ፣ ብዛዕባ ካልኦት ሰባት ክንውስን፣ ብዛዕባ ካልኦት ሰባት ዝተፈላለየ ሓበሬታ ከነቕርብ፣ ሰነድ ከነቕርብ ቀሊል ነገር እዩ። ኣብ ቃል እግዚኣብሔር ከም ዝምህረና ግን ብዛዕባ ገዛእ ነብስና፣ ብዛዕባ መገድና፣ ኣነ ዝኸዶ ዘለኹ መገዲ እቲ ገፊሕ ድዩ እቲ ጸቢብ? እዚ ኣነ ዝኸዶ ዘለኹ ናብ ህይወት ድዩ ከብጽሓኒ ናብ ሞት እዩ ኢልና ብዛዕባ ነብስና ክንርኢ እዩ። ንሕና ምስ መን ኢና? ምናልባት ሰባት ንስኻ ዝኣደብካ፣ ንስኻ ዝስራሕኻ፣ ንስኻ ተጋጊኻ፣ ንስኻ በዲልካ ክብሉና ከለዉ ዘይክንቅበሎ ንኽእል ኢና። ወይ ነቶም ዝበሉና ሰባት ንሕና ንጹሃት ምዃንና ንሶም ጉጉያት ምዃኖም ንኸረድኦም ላዕሊ ታሕቲ ክንብል ንኽእል ኢና። መገድና እንድሕር ክንዕዘብ ጀሚርና፣ መገድና እንድሕር መርሚርና ግን ኣብ ሓደ ነገር ከብጽሓና እዩ። እዚ ትዕዝብትን ምርምርን እውን ኣብ ሰለስተ ክፋል ይኽፈል እዩ። ገሊኦም መገዶም ተዓዚቦምን መርሚሮምን ቅኑዕ ምዃኑ እንተረኺቦሞ ኣብኡ ዝጸንዑ፣ ጌጋ ምዃኑ እንተረኺቦሞ ቀልጢፎም ዝእረሙን ዝምለሱን እዮም ኢሉ። ገሊኦም ምስ ተዓዘቡን ምስ መርመሩን ብጌጋ ቅምር ቀሚሮም ኣብ ጌጋ ከለዉ ኣብ ሓቂ ዘለዉ ዝመስሎም፣ ኣብ ሓጢኣት ከለዉ ኣብ ጽድቂ ዘለዉ ዝመስሎም፣ ካብ እግዚኣብሔር ተፈልዮም ከለዉ ምስ እግዚኣብሔር ዘለዉ ዝመስሎም እዩ። ካብዚ ከም ዝሰውረና። እቲ ሳልሳይ ከኣ መገዶም ተዓዚቦም ምስ መርመሩ ጌጋ ምዃኑ እናፈለጡ ብኡ መገዲ ዝቕጽሉ እዮም። ኣብ ቃል እግዚኣብሔር ኣብ ብዙሕ ኢና ንሪኦ። ጎይታ ምስ ተንስአ ሊቃነ ካህናትን ጸሓፍትን ፈሪሳውያንን ድሕሪ ሕጂ ተንስኡ ከይትብሉ ብደቀ መዛሙርቲ እዩ ተሰሪቑ ደኣ በሉ። ቀዳማይ ዲያቆን እስጢፋኖስ፣ ቀዳማይ ሰማዕት፣ ኣእዛንኩምን ልብኹምን ዘይተገዝረ ተረርቲ ክሳድ፣ ሎሚ ኸኣ ንስኻትኩም ከም ኣቦታትኩም ንመንፈስ ቅዱስ ትጻረርዎ ኣለኹም ምስ በሎም እንታይ እዩ ዝብል? ዓይኖም ዓሚቶም ወረድዎ ይብል። ምኽንያቱ ነቲ ዝዛረቦ ዝነበረ ሓቂ ቋሕ ኢለን ዝጥምታ ኣዒንቲ ኣይተዋህቦምን፣ ሓፊሮም ከኣ ኣይተመልሱን። ኣብ ዕብራውያን ምዕራፍ 4 ቁጽሪ 13 እቲ ጸብጻብ እንህቦ ኸኣ ኣብ ቅድሚ ዓይኒ ኩሉ ጋህ ዝበለን ቅሉዕን እምበር ኣብ ቅድሚኡ ዝሕባእ ፍጡር የልቦን። ነፍሲ ወከፍ ንስጉሞ ስጉምቲ፣ ንሓስቦ ሓሳብ፣ ኣብ ውሽጥና ዘሎ ሓሳብ፣ እዚ መልእኽቲ እዚ ዕብራውያን 4:13 ቅድሚኡ ዘሎ ጥቕሲ ኩላህና ንዝክሮ ኢና። ቃል እግዚኣብሔር ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ይበልሕ ምስ በለ፣ ኣብ ሓሳብን ልብን ኣንጉዕን ዝሰጥምን ዝፈላልን ምዃኑ ምስ ገለጸ እዩ እምበኣር፣ እቲ ጸብጻብ እንህቦ ኸኣ ኣብ ቅድሚ ዓይኒ ኩሉ ጋህ ዝበለን ቅሉዕን እምበር ኣብ ቅድሚኡ ዝሕባእ ፍጡር የልቦን። ንነብስና ከነታልል፣ ንሓለፍትናን ንስድራናን ከነታልል ቀሊል ነገር እዩ። ኣብቲ ጸብጻብ እንህበሉ መዓልቲ ኣበይ ነይርኩም፣ እንታይ ሰሪሕኩም ዝበሃል ግን ሽዑ ብዛዕባ ካልኦት ኣይንሕተትን ኢና። ሽዑ ብዛዕባ ገዛእ ርእስና ኢና ክንሕተት። እቲ ሽዑ ጸብጻብ ንህቦ ኸኣ ኣብ ቅድሚ ዓይኑ ኩሉ ጋህ ዝበለ እምበር ኣብ ቅድሚኡ ዝሕባእ ፍጡር የለን። እምበኣር ኣብዛ መዓልቲ እዚኣ ከይንሓፍር እዩ ኣምላኽ ብቅዱስ ቃሉ ዝጸውዓና እዩ። ኣብ ትንቢት ኢሳያስ ምዕራፍ 1 ካብ ቁጽሪ 17 እንድሕር ርኢናዮ፣ እቶም ህዝብታት ናብ ጸሎት ይመጹ ነይሮም፣ ይምህለሉ ነይሮም፣ ይጽልዩ ነይሮም፣ የእዳዎም ይዝርግሑ ነይሮም። ግን ብንስሓ ኣይነበረን። መገዶም ኣይተዓዘቡን፣ መገዶም ኣይመርመሩን። እንታይ ኮይኑ እዩ እግዚኣብሔር ዘይሰምዓና ምስ በሉ ግን እግዚኣብሔር እንታይ ኢልዎም? ኣእዳውኩም ደም መሊአን እዩ። ስለዚ ከምኡ ምስ በሎም ተስፋ ከይቆርጹ ምእንቲ እንታይ ኢልዎም? ሽዑ ምጹ እሞ ንሓድሓድና ንማጎት ይብል እግዚኣብሔር። ሓጢኣትኩም ከም ጅኩ እኳ እንተቕሐ ከም በረድ ክጽዕዱ እዩ፣ ከም ዝዋውዕ እኳ እንተቕሐ ከም ጻዕዳ ጸምሪ ክኸውን እዩ። ናባይ ምጹ እሞ ንሓድሕድና ንማጎት እዩ። ክብሪ ንዝኽሪ ስሙ ይኹን። ተሓጸቡ፣ ንጽሁ፣ ነቲ እከይ ግብርኹም ኣብ ቅድሚ ኣዒንተይ ኣርሕቕዎ። ምግባር እከይ ሕደጉ፣ ምግባር ሰናይ ተማሃሩ። ቅንዕና ድለዩ፣ ንጥቑዕ ርድእዎ፣ ንዘኽታም ፍትሒ ኣውጽኡላ፣ ንመበለት ተጠባቑሉ። ሽዑ ምጹ እሞ ኣነን ንስኹምን ክንማጎት እዩ። እዚ ዝብለኩም ጌርኩም እንተ ደኣ መጺኹም፣ እቲ ብደም ጨቂ ዘሎ ኣእዳውኩም ክሕጸብ እዩ፣ እቲ ረኺሱ ዘሎ ልብኹም ክነጽህ እዩ። እዚ ጌርኩም ናባይ ምጹ እሞ ኣነን ንስኹምን ብሓንሳብ ክንማጎት እዩ። ሃዋርያ ቅዱስ ጳውሎስ ሰብ ቆሮንቶስ ኣብ ቤት እግዚኣብሔር፣ ብፍላይ ከኣ ኣብ ቅዱስ ቁርባን፣ ሕሊና ዝጎደሎ ኣሰራርሓ፣ እምነት ዝጎደሎ ኣሰራርሓ፣ ትዕዝብቲ ዝሰርሖ ህይወት ምስ ረኣየ እንታይ ኢልዎም? ኣብ ቀዳማይ ቆሮንቶስ 11:31፣ ግናኸ ኢሉ፣ ኣብ ርእስና እንተ ንፈርድሲ ኣይምተኾነናን ኔርና። እንጌራ ትበልዕሉ ኣባይቲ የብልኩምን ድዩ ኢልዎም። ነቲ ቅዱስ ቁርባን ከም ታራ እንጌራ፣ ነቲ ቤት ኣምላኽ ከም ታራ ኣዳራሽ ገይሩ ይረኣዮም ነይሩ። ብሰሪ እዚ ብዙሓት ዝሓመሙ ኣለዉ፣ ዝሞቱ ኸኣ ኣለዉ ኢሉ። ስለዚ ካብዚ ክፍወሱ እንተኾይኑ ካብዚ ሓሳብ እዚ እንታይ ኢሉ? ኣብ ገዛእ ርእስና እንተንፈርድሲ ኣይምተኾነናን። እግዚኣብሔር ይመስገን። ጽባሕ ንግሆ ካብ ኩነኔ ኣምላኽ ምእንቲ ክንድሕን፣ ኣብ መዓልቲ ፍርዲ ምእንቲ ከይንሓፍር፣ ንሕና ሎሚ ምስ መን ኢና? ኣቦና ኣቦይ ቀሺ ተስፋኣለም ኣብ ጸሎቶም ጠቕስዎ ጸኒሖም፣ ኣብ ኤርምያስ 4 ቁጽሪ 1 እንታይ ኢሉ ኣሎ? ኣታ እስራኤል ኢሉ፣ እንተ ተመለስካ ናባይ ደኣ ተመለስ። ነቲ ጽያፍካ ኻብ ቅድመይ እንተ ኣርሓቕካዮ፣ ቀባሕባሕ ኣይክትብልን ኢኻ። ናባይ ተመለስ እዩ። ምምላስ ማለት ከኣ ነቲ ዝሓለፈ ጽያፍ እንታይ ምግባር? ብንስሓ ምሕጻብ፣ ብንስሓ ምርሓቕ እዩ። እንተ ተመለስካ ናባይ ደኣ ተመለስ። ክትምለስ ከለኻ ኸኣ ነቲ ጽያፍካ ካብ ቅድመይ እንተ ኣርሓቕካዮ እዩ። ሓቀኛ ንስሓ እንተ ደኣ ተነሲሕካ ቀባሕባሕ ኣይክትከውንን ኢኻ። እዚ ሕሊና እዚ እግዚኣብሔር ክረድኣካ ከሎ ዝመጽእ ሕሊና፣ እግዚኣብሔር ክድግፈና ከሎ ዝመጽእ ሕሊና እዩ። እግዚኣብሔር ይደግፈና። ደቂ እስራኤል ንግብጺ ምስ ወረዱ፣ ዮሴፍ፣ እስኹም ሰለይቲ ኢኹም፣ ነዚ ሃገር ክትስልዩ ዝመጻኹም ኢኹም ክብሎም ከሎ፣ እዚ ሓላፊ ኣልዕል ኣቢሉ ሓስዩ ከምኡ ክብለና፣ ንሕና ደኣ ኣቦና ልኢኽና ጥሜት ኮይኑ እኽሊ ክንሽምት ኢና መጺእና እምበር፣ ነዚ ሃገር ክንስሊ መጻናን። እዚ ዝብሎ ዘሎ ኣብ ሕሊናና ዘየሎ እዩ። እዚ ዝብሎ ዘሎ ከጸልመና ስለ ዝደለየ እዩ ክብሉ ይኽእሉ እዮም። ግን እንታይ ኢሉ? መገድና ንተዓዘብን ንመርምርን እዩ። ኣብ ዘፍጥረት 42 ቁጽሪ 21፣ ንሓድሕዶም ከኣ ኢሉ፣ ብሓቂ ኣብ ሓውና በደልና። እቲ ምሕረት ክልምነና ከሎ፣ ጸበባ ነብሱ እናረኣና ኣይሰማዕናዮን። ብሰሪ እዚ መከራ እዚ በጽሓና ተባሃሉ። እግዚኣብሔር ይመስገን። ስለዚ እቲ ዝብሎም ዘሎ ናብቲ ዝብሎም ዘሎ ዘይኮነስ፣ ንህይወቶም ንድሕሪት ምልስ ኢሎም፣ እቲ ጠንቂ ናብዚ ክንወርድ ደርቂ ክመጽእ፣ ናብዚ ክንመጽእ፣ ኣብ ቅድሚ ሰብኣይ እዚ ክንመጽእ፣ እዚ ሰብኣይ እዚ ዘዋጥረና ዘሎሲ ሓደ ምኽንያት ኣለዎ እዩ። ህዝበ እግዚኣብሔር፣ እግዚኣብሔር ዘስተውዕሎ ኣእምሮ ይህበና። እግዚኣብሔር እንተ ዘይረድኦም፣ መገዶም እንተ ዘይዕዘቡን እንተ ዘይምርምሩን፣ ሕሊና ክሽፍት ከሎ፣ እዚ ሓላፊ እዚ ሓሱ እዩ እምበር፣ ንሕና ክንስሊ ኣይመጻናን። ኣብ ውሽጥና የሎ፣ ኣብ ኣፍና የሎ፣ ኣብ ልብና የሎ፣ ኣብ መደብና የሎ። እዚ ሓሱ እዩ ከጸልመና ደልዩ ክብሉ ይኽእሉ ነይሮም። ኣብ ታራ ዘረባ፣ ኣብ ታራ ስነ ሓሳብ ዘይሓሰብካዮ ሓሲብካ እንተኢልካ ሰብ፣ ዘይገበርካዮ ገይርካ እንተኢልካ፣ ኖ፣ ሓሶት እዩ ኣሉ ኢኻ ትብል። ንሳቶም ግን እቲ ዘጋጥም ዘሎ፣ ኪኖ እቲ ዝዛረቦም ዘሎ፣ እሳቶም ግብፃዊ ኢሎም ዝሓስብዎ በዓል ስልጣን፣ ኪንኡ መገዶም ተዓዚቦም፣ ትማሊ እኮ ሓውና ብጸበባ ምሕረት ክሓተና ከሎ ምሕረት ኣይገበርናሉን። ስለዚ እዚ ሓላፊ ዝብለና ዘሎ ካብኡ ኣይኮነን። እቲ ትማሊ ኣብ ሓውና ዝዘራእናዮ ጉዳይ ንሱ እዩ ናብዚ ዘብጽሓና ዘሎ። ንሓድሕዶም ከኣ ብሓቂ ኣብ ሓውና በደልና። እቲ ምሕረት ክልምነና ከሎ ጸበባ ነብሱ እናረኣና ኣይሰማዕናዮን። ብሰሪ እዚ መከራ እዚ፣ እዚ መከራ እዚ በጽሓና ተበሃሃሉ። ክብሪ ምስጋና ንዑ ይኹን። ስለዚ መገድና ክትዕዘብ፣ መገድና ክንዕዘብ እሞ ነቲ ዝተዓዘብናዮ ትዕዝብቲ ውጽኢቱ ንምርኣይ ከኣ ብቓል እግዚኣብሔር ብሕሊና ክንምርምሮ። ኣብ ራህዋ ኹን ኣብ ውድቀት፣ ኣብ ጸበባ ኹን ኣብ ጸገም፣ እዚ ትዕዝብትን ምርምርን ብቓል እግዚኣብሔር መሰረት ማለት እዩ። ካብ ውድቀት ናብ ትንሳኤ፣ ካብ ሞት ናብ ህይወት፣ ካብ ምጥፋእ ናብ ምምላስ፣ ካብ ውርደት ናብ ክብረት ዝመልስ እዩ። ኣብ ወንጌል ሉቃስ ምዕራፍ 15 ቁጽሪ 17 ብዛዕባ እቲ ኩሉ ግዜ ነልዕሎ ብዛዕባ ጥፉእ ወዲ፣ ናይ ኩላህና ጥፉኣት ኣብነትና ዝኾነ፣ ኣብዚ ኣርእስቲ እዚ፣ እቲ ሕያዋይ ኣቦ ኣበይ ነይርካ ዘይብል፣ ብዘይ ጸብጻብ ዝተቐበለ፣ ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ግዙኣት ኣቦይ ክንደዮም፣ ኣነ ግና ኣብዚ ብጥሜት እመውት ኣለኹ። ቅድሚ ናብ ኣቦኡ ምምላሱ፣ ቅድሚ ናብ ቤት ኣቦኡ ምምላሱ፣ ናበይ ተመሊሱ? ናብ ልቡ ተመልሰ። ብመከራ እኳ እንተኾነ፣ ብመከራ ተማሂሩ ናብ ልቡ ምምላስ ከ ዓቢ ነገር እዩ። ስለዚ ንሕና ኸ ሎሚ ምስ መን ኢና? ብዙሕ ግዜ ከም ዝረኣናዮ፣ ቃል እግዚኣብሔር ብኸምዚ ይገሃስ፣ ቃል እግዚኣብሔር ብኸምዚ ይፈርስ፣ ቃል እግዚኣብሔር ብኸምዚ ይገሃስ። እዚ ኢልካ ክትዛረብ ቀሊል እዩ፣ ግን ንሕና ምስ መን ኢና ሕጂ? ሽዑ ናብ ልቡ ተመልሰ እዩ። ልቡ ኣበይ እዩ ነይሩ? ልቡ መን እዩ ወሲድዎ ነይሩ? ብኸመይ እዩ ተወሲዱ ነይሩ? ስለዚ ናብ ልቡ ክምለስ እግዚኣብሔር ምስ ረድኦ ኣይሓፈረን። ነቦይ ከይደ ኣብ ቅድሜኻ ኣብ ቅድሚ ሰማይ በደልኩ፣ ወድኻ ክበሃል ብቑዕ ኣይኮንኩን እሞ ሓደ ካብ ባሮትካ ግበረኒ። ብዙሕ ግዜ ሰሚዕናዮ፣ ብዙሕ ግዜ ኣንቢብናዮ፣ ብዙሕ ግዜ ተሰቢኽልና ክኸውን ይኽእል እዩ። ሽዑ ናብ ልቡ ተመልሰ እዩ። ኣብ ወንጌል ሉቃስ ምዕራፍ 23 ቁጽሪ 41 ብዛዕባ ጎይታን ብዛዕባቶም ምስ ጎይታ የማነ ጸጋሙ ዝተሰቕሉ ክልተ ሰባት ታሪኹ እዩ ኣቐሚጡ ዘሎ። ገና እቲ ሓደ ኣብ መከራ ከሎ እውን ይቕልድ ነይሩ እዩ ዝብሎ። ኣምላኽ ተኾንካ ትኽእል ተኾንካ መጀመርያ ንዓና ድሕን፣ ንዓኻ ድሕን፣ ብድሕሪኡ ንዓና እንተ ድሓንካና ስታይ ክብለና ደልዩ። እቲ ብጻዩ ግን ኣንታ ኣብ ከምዚ ጸበባ ከለኻሲ እኳ ዶ ንኣምላኽ ኣይትፈርሖን ኢኻ? ኣብ ከትሪ ብሽፍትነት ኮለናስ ደሓን፣ ግን ሕጂ ከትሪ ሽፍትነት ኣብቂዑ ናይቲ ሙሉእ ዕድሜና ዝኣበስናዮ በደል፣ ዝፈጸምናዮ ገበን ኢድና ንቕጽዓሉ ኣብ ከምዚ ኣፋፈ ሞት እናሃለውናስ እኳ ዶ ንኣምላኽ ኣይትፈርሕን ኢኻ? ንሕናስ ብሓቂ ብግብርና ዝግብኣና ተፈደና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ እዩ። ንሕናስ ብሓቂ ብግብርና ዝግብኣና ተፈደና፣ እዚ ግና ሓንቲ ክፍእቲ እኳ ኣይገበረን። ስለዚ ኣብዚ ጠጠው ኣይበለን። ወኣምላኽ ብመንግስትኻ ኣብ ትመጽእ ተዘከረኒ። እቲ ክኸዶ ዝጸንሐን እቲ ዘለዎን ምስ ረኣየ፣ ኣምላኽ ከኣ ምስ ረድኦ፣ ነቲ ከም ሓለቓ ገበነኛታት እዩ ንምባል ኣብ ማእኸል ገበነኛታት ዝተሰቕለ፣ ብግርማ መንግስቱ ብዙፋኑን ክጥምቶ እግዚኣብሄር ስለ ዝረድኦ፣ ኣብ መንግስትኻ ምስ ትመጽእ ዘክረኒ። ስለዚ ሎሚ ምሳይ ኣብ ገነት ክትህሉ ኢኻ ዝብል ብስራት እዩ ሰሚዑ። እዚ ድርሳን ፈያታይ ዘየማን ኢሉ ስምዖን ዓምዳዊ፣ ዮሃንስ ኣፈወርቅ፣ ቅዱስ ኤፍሬም፣ እዚኣቶም ሰፊሕ ብዛዕባ እዚ ርእስቲ እዚ ጽሒፎም ኣለዉ። ኣብ ግብረ ሃዋርያት ብፍላይ ኣብ ናይ ዓርቢ ስቕለት ብሰፊሕ ንርእዮ ኢና። ንሓደ ሙሉእ ዕድሚኡ ኣብ ሽፍትነት ዝነበረ ብኸምዚ ዘደንቕ ነገር ሎሚ ምሳይ ኣብ ገነት ክትህሉ ኢኻ ክበሃል፣ እዚ ተስፋ እዚ እግዚኣብሔር ድኻምናን ሓጢኣትናን ዝፈልጥ ኣምላኽ ዝሃበና ተስፋ ስለ ዝኾነ፣ ቅድስቲ ቤተ ክርስቲያን ኩሉ ግዜ ኣብ ቅዳሴ ናይ ኣምልኾ ግዜና ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን ተዘከረነ ኦ ሊቅነ እናበልና ከነምልኾ፣ ካብዚ ከምዚ ዝመሰለ ውድቀት ክዕቅበና፣ ንቤት ኣቦና ኣብ ዝባንና ምግባእ፣ ዝባንና ምሃብ፣ ናብ ዘየርብሓናን ንብረትናን ገንዘብናን ህይወትናን ኣብ ዘየርብሓናን ኣብ ዘይጠቕመናን ከይንወድቕ፣ ከምኡ እንተወዲቕና ኸዓ ከም ፈያታይ ዘየማን ቀልጢፍና ክንንሳሕ ምእንቲ፣ ኣብቲ ዝለዓለ ናይ ቅዳሴ ኣምልኾና ቅድስቲ ቤተ ክርስቲያን እዚ ኢላ ትምህረና እዩ። ልብና ምስ ናይ ኣእዳውና ናብ እግዚኣብሔር ናብ ሰማይ ነልዕል። ኢድና ተዘርጊሑ ከሎ ልብና ክሽፍት ዘሎ ተኽእሎ ዓብዪ እዩ። ስለዚ ልብና ምስ ናይ ኣእዳውና ናብ እግዚኣብሔር ናብ ሰማይ ነልዕል። ኤርምያስ ነዚ ዝበሎ መከራ ከይመጸ እቶም ህዝብታት ነጊርዎም፣ እግዚኣብሔር ተመለሱ ይብለኩም ኣሎ። ክትምለሱ ፍቓደኛታት እንተዘይኮንኩም ግን ባቢሎን ክትወርዱ ኢኹም። ኣብ ባቢሎን ከኣ 70 ዓመት በርዑት ባርነት ክትቁረኑ ኢኹም ኢሉ ብዙሕ ግዜ ከጠንቅቖ ከሎ ክሰምዕዎ ክርድእዎ ኣይከኣሉን እዩ። እዚ ሕጂ ዝብሎ ዘሎ ድጉዓ ግን እቶም ህዝቢ ኣብ ባርነት ከለዉ፣ ኣብ ብኽያት፣ ኣብ ጸበባ፣ ኣብ ምርኮ ከለዉ፣ ካብ ምርኮ ዝወጽሉ ኣገባብን ሓጢኣቶም ብንስሓ ደምሲሶም ናብ ራህዋ ናብ ርስቶም ዝምለስሉ ብንብዓት ድጉዓ ማለት ብኽያት ማለት እዩ። ስለዚ ኣብ መጀመርታ ሕልዋ ተንስኢ፣ ብለይቲ ጨድሪ፣ ኣብ ቅድሚ ገጽ እግዚኣብሔር ልብኺ ከም ማይ ከዓዊ፣ ስለ ነፍሳት እቶም ኣብ መኣዝን ኩሉ መገዲ ጠምዮም ዘሕለውልዉ ዘለዉ ሕፃናትኪ ኣእዳውኪ ናብኡ ኣልዕሊ። ህዝበ እግዚኣብሔር፣ እግዚኣብሔር ዘስተውዕል ኣእምሮ ይሃበና። እቶም ህዝቢ ባቢሎን ምስ ወረዱ ጉዳዮም ምስ ምንታይ እዮም ዘተሓሕዝዎ ነይሮም? ምስቶም ንፋርስን ንባቢሎንን ክወርዱ ማሪኾም ዝወሰድዎም ባቢሎናውያን እዮም የተሓሕዝዎ ነይሮም። ኣብ ፋርስን ባቢሎን ምስ ወረዱ፣ ንሕና ንኣረማውያን ሰባት ኣይንጽልየሎምን ኢና። ንሕና ኣብዚ ባዕዲ እግዚኣብሔር ዘይከብረሉ ሃገር ክንጽሊ ክንዝምር ኣይግብኣናን እዩ። እዚኦም ኣይግብኦምን ኢሎም ጉዳዮም ምስቶም ዝማረኽዎም፣ ጉዳዮም ምስቶም ዝጭፍጭፍዎም ዘለዉ እዮም የተሓሕዝዎ ነይሮም። ነቢይ ኤርምያስ ካብ እግዚኣብሔር ዝተቐበሎ መልእኽቲ ግን ከምኡ ኣይኮነን። ጸልዩ ሰላማ ለብሔር ከመ ትርከቡ ሰላመ እምሰላማ እዩ። ምስዞም ዝማረኹኹም ምስኦም ኣርእስቲ ጉዳይ የብልኩምን። ክትማረኹ ዘግበረኩም ግብርኹም እዩ። ንእግዚኣብሔር ስለ ዘይተኣዘዝኩም፣ እግዚኣብሔር ተመለሱ ኢልኩም ስለ ዘይተመለስኩም፣ ጉዳይኩም ምስ እግዚኣብሔር እምበር ምስዞም ሰባት ጉዳይ የብልኩምን። ስለዚ እታ ሃገር ሰላም ከይረኸበት፣ ሰላም ክትረኽቡ ስለ ዘይትኽእሉ፣ ስለዚ ሃገር እዚኣ፣ ስለዞም መራሕቲ እዚኦም፣ ስለዞም ህዝቢ እዚኦም ክትጽልዩ እግዚኣብሔር ኣዚዙኩም። ጸልዩ ሰላማ ለብሔር ከመ ትርከቡ ሰላመ እምሰላማ። ብዛዕባ እቶም ዝማረኽዎም ክገልጽ ከሎ ግን፣ ኣብ ትንቢት ኢሳያስ ምዕራፍ 5 እንታይ ኢሉ ዘሎ? ቁጽሪ 10፣ ኣሶር ሾበጥ ኢደይ እዩ። ንህዝበይ ክቐጽዓሉ፣ ንህዝበይ ክገንሓሉ ዝመደብክዎ፣ ዝለኣኽክዎ እምበር፣ ኣሶር ሓያል ስለ ዝኾነ ኣይኮነን። እስራኤል ደይቡ ነቶም 10 ነገድ ማሪኹ ዘውረዶም፣ ኣሶር ሓያል ስለ ዝኾነ ኣይኮነን። ስልምናሶር ሓያል ስለ ዝኾነ ኣይኮነን። ስለዚ ልብና ምስ መርመርናን ምስ ተዓዘብናን ምስ መርመርናን፣ ጉዳይና ክንርኢ ምስ ጀመርና፣ ኣብ መንጎናን ኣብ መንጎ ኣምላኽን ዘሎ ክንርኢ ምስ ጀመርና፣ ንየማነ ጸጋም ንጥምተሉ፣ ንየማነ ጸጋም ንኽብለሉ መገዲ ኣይክህሉን እዩ። ጉዳይና ምስ ህይወትና፣ ጉዳይና ምስ መገድና፣ ጉዳይና ምስ ፈጣሪና። ምኽንያቱ ሓንቲ ጨጉሪ ርእስኹም እኳ ብዘይቲ ሰማያዊ ፍቓድ ኣቦኹም ኣይትቕንጠብን እያ። ስለዚ እግዚኣብሔር ከኣ ሓንቲ ጨጉሪ ርእስና ክትቅንጠብ እንተፈቒዱ ብዘይ ዕላማ ኣይፈቅድን። ስለዚ ናብ ልብና ምስ ተመለስና ግን እንታይ ኢሉ ዘሎ? ኣብ መጀመርታ ሕልዋ ተንስኢ ኢሉ። ቀዳማይ ግዜና ከምቲ ኣዴና ቅድስት ድንግል ማርያም ነፍሰይ ንእግዚኣብሔር ተዕብዮ ዝበሎ፣ ኩሉ ግዜ ኣብ ምትንሳእና እንራኸቦ ንሱ ክኸውን። ብለይቲ ጨድሪ ኢሉ። እቲ ኣብ ቤት እግዚኣብሔር መጺና ንገብሮ ናይ ኣገልግሎት፣ ናይ ዜማ፣ ናይ ቅዳሴ ግቡእን ቀኖናውን እኳ እንተኾነ፣ ልዕሊኡ ቅድሚኡ ግን ብለይቲ ጨድሪ ኢሉ። ኣብ ቅድሚ ገጽ እግዚኣብሔር ልብኺ ከም ማይ ከዓዊ። ስለ ነፍሳት እቶም ኣብ መኣዝን ኩሉ መገዲ ጠምዮም ዘሕለሉ ዘለዉ ሕፃናትኪ ኣእዳውኪ ናብኡ ኣልዕሊ። ኣብዚ ሎሚ ህዝብታት ከም ቆጽሊ መዓልታዊ ኣብ ዝረግፍሉ ዘለዉ ግዜ፣ ከም ደቂ እግዚኣብሔር፣ ከም ኣገልገልቲ እግዚኣብሔር፣ ቡንን ሻህን እንዳሰተና ኣዕሊልናሉ ማለት እኹል ስለ ዘይኮነ፣ ኣብዚ ከቢድ እዋን ነቢ ኤርምያስ ኣብ መጀመርታ ሕልዋ ተንስኢ፣ ብለይቲ ጨድሪ፣ ኣብ ቅድሚ ገጽ እግዚኣብሔር ልብኺ ከም ማይ ከዓዊ፣ ስለ ነፍሳት እቶም ኣብ መኣዝን ኩሉ መገዲ ጠምዮም ዘሕልውሉ ዘለዉ ሕፃናትኪ ኣእዳውኪ ናብኡ ኣልዕሊ። ስለ ቃላቱ እግዚኣብሔር ዝተመስገነ ይኹን። ኣእዳው ይለዓል እዩ። ልበ ኣምላኽ ዳዊት፣ ወእግዚኣብሔር ከውሐይን መድሓንየይን ምስ በለ ኣብ መዝሙር 19 መወዳእታ እቲ ምዕራፍ፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። እቲ መገድና ክንዕዘብን ክንምርምርን ዘድልየና ዘሎ፣ እናዛረቦ ቃልን ንነብሮ ናብራን ክወሃሃድ። ነቲ ንዛረቦ ቃልን ንነብሮን ቃልን ነባሪ ክኾነልና። ስለዚ ሃዋርያ ቅዱስ ጳውሎስ ጸልዩ ጥራይ ኣይበለን፣ የእዳውኩም ጥራይ ኣልዕሉ እውን ኣይበለን። ኣብ ቀዳማይ ጢሞቴዎስ ምዕራፍ 2 ቁጽሪ 8 እንታይ ኢሉ ኣሎ? እምበኣርሲ ሰብኡት ብዘይ ኩራን ውልውልን ቅዱሳን ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ። ብዘይ ኩራን ውልውልን እንታይ? ቅዱሳት ኣእዳው። ቅዱሳት ኣእዳው ማለት ብንስሓ ዝተሓጽባ ማለት እዩ። ብዘይ ኩራን ውልውልን ቅዱሳን ኣእዳው። ምኽንያቱ ቅድስት ቤተ ክርስቲያን ብዛዕባ ንስሓ ክብል ከሎ፣ ንስሓ፣ ንስሓሰ ትሬስዮ ለዘአበሰ ከመ ዘኢአበሰ ወለዘማውኒ ትሬስዮ ድንግለ። ነቲ ዝበደለ ከም ዘይበደለ፣ ነቲ ዘማዊ ኸኣ ከም ድንግል፣ ማለት ደናግል ዝረኽብዎ ጸጋ የውህቦ እዩ። እምበኣርሲ ሰብኡት ብዘይ ኩራን ውልውልን ቅዱሳን ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ። ጸሎት ዘየቋረጽና ክንከውን ንኽእል ኢና። ሰንበተ ሰንበት ኣብ ቅዳሴ ክንሳተፍ ንኽእል ኢና። ግን ብዘይ ኩራን ውልውልን ድዩ? የእዳውና ኸ ብንስሓ ተሓጺበን ጸርየን ድየን ዝብል መገድና ክንዕዘብን ክንምርምርን እግዚኣብሔር ይርድኣና። ሃዋርያ ያዕቆብ ኣብ መልእኽቱ ምዕራፍ 4 ካብ ቁጽሪ 5 ጀሚሩ እንታይ ኢሉ ኣሎ? ኦሆ በልዎ ለእግዚአብሔር ወእምብየ በልዎ ለሰይጣን ወይርሕቅ እምኔክሙ እዩ። ንእግዚኣብሔር ቅረብዎ፣ እግዚኣብሔር ከኣ ክቐርበኩም እዩ። ንሰይጣን እምቢ በልዎ፣ ካባኹም ክርሕቕ እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ። ተሸገሩን ጓሃዩን ብኸዩን፣ ሰሓቕኩም ናብ ብኽያት፣ ሓጎስኩም እውን ናብ ሓዘን ይለወጥ። ኣብ ቅድሚ እግዚኣብሔር፣ ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። ኣብ ዘበናት ኩሉ ህዝብታት ልዕሊ ብኽያት ሰሓቕ፣ ልዕሊ ሓዘን ሓጎስ ስለ ዝፈትዉ፣ እዚ መልእኽቲ እዚ ክበሃል ከሎ፣ የእምርኡ ዝሰሓተ ሰብ ዝብሎም ዘሎ ክመስሎም ይኽእል እዩ። ኣቱም ሰብ ክልተ ልቢ፣ ልብኹም ኣንጽሁ፣ ተሸገሩን ጓሃዩን ብኸዩን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ይለወጥ። ሰሎሞን በቲ ኩሉ ውድቀትን በቲ ኩሉ ዕሽነትን ሓሊፉ ብንስሓ እግዚኣብሔር ምስ ረድኦ፣ ኣብ መክብብ ምዕራፍ 7 ነዚ ኣርእስቲ እዚ ብሰፊሕ ገሊጽዎ ኣሎ እዩ። እምዕለተ ልደት ይኄይስ ዕለተ ሞት ወእምነ ዕለተ ፍስሓ ይኄይስ ዕለተ ሐዘን እስመ ለዝ ኩሉ ደኃሪቱ ኢሉ። ካብ ዕለት ምላድ ዕለት ሞት ይበልጽ፣ ካብ ዕለት ሓጎስ ከኣ ዕለት ሓዘን ይበልጽ እዩ። ኣይ፣ ካብ ሓዘን ስባ ሰውረና፣ ሓዘን ደኣ እንታይ ክበልጽ እዩ? ልቢ ኣምላኽ ሰሎሞን ግን፣ ጠቢቡ ሰሎሞን፣ ምስቲ ኩሉ ዝሓለፎ ጉዕዞ መርሚሩ ምስ ረኣዮ፣ ንሰሓቕ ዕሽነት ኢኻ በልክዎ እዩ። ስለዚ ካብ ኣብ ቤት ሓጎስ ምምሳይ ኣብ ቤት ሓዘን ምኻድ ይበልጽ እዩ። ካብ ዕለተ ልደት ከኣ ዕለተ ሞት ይበልጽ እዩ። ካብ ደርፊ ዓያሹ፣ ውዳሴ ዓያሹ፣ ውዳሴ ከንቱ ናይ ዓያሹ ምስማዕ ከኣ ተግሳጽ መስተውዓልቲ ይበልጽ እዩ። ምኽንያቱ ናይ ኩሉ መወዳእታ ንሱ እዩ። ኩሉ እቲ ብህይወት ዘሎ ኸኣ ኣብ ልቡ ከንብሮ ይገብኦ እዩ። ካብ ዕለተ ልደት ዕለተ ሞት ይበልጽ። ምክንያቱ ልደት ስጋ ናብዚ ጽድቅን ሓጢኣትን፣ ጸላምን ብርሃንን፣ ህውከትን ሰላምን ዝመልኦ ዓለም ምምጻእ እዩ። ሞት ስጋ ከም ፍቓድ እግዚኣብሔር እንተ ደኣ ነይርና ግን፣ ብሞት ስጋ ናብ ናይ ዘለኣለማዊ ህይወት ዘሰጋግር ስለ ዝኾነ፣ ካብ ዕለት ልደት ዕለት ሞት ይበልጽ እዩ። ካብ ሓጎስ ከኣ ሓዘን ይበልጽ። ካብ ኣብ ቤት ጓይላ ምምሳይ፣ ኣብ ቤት ሓዘን ምምሳይ ይበልጽ። ስለዚ እምበኣር ሃዋርያ ያዕቆብ፣ ንኣምላኽ ቅረብዎ፣ ኣምላኽ ከኣ ክቐርበኩም እዩ። ስለዚ ንኣምላኽ ቅረብዎ፣ ስጋና ተሓጺብና፣ ጻዕዳ ክዳውንቲ ቀይርና ጥራይ ናብ ቤት ኣምላኽ ምኻድ ዘይኮነስ፣ ክንገብሮ ዘለና ግን ኢሉ ኣሎ። መጀመርያ ንሰይጣን እምቢ በልዎ እዩ። ንስሓ ክበሃል ከሎ ነቲ ግብሪ ሰይጣን ዘበለ እንታይ ምግባር? ንሰይጣን እምቢ በልዎ፣ ብንስሓ ምቑራጽ ኢሉ። ኣቱም ሓጥኣን ኣእዳውኩም ኣጽርዩ ኢሉ። ኣቱም ሰብ ክልተ ልቢ፣ ልብኹም እውን ኣንጽሁ። ተሸገሩን ጓሃዩን፣ ሓጎስኩም ናብ ብኽያት፣ ሰሓቕኩም ናብ ሓዘን ለውጥዎ። ኣብ ትሕቲ ጽንዕቲ ኢድ እግዚኣብሔር ትሕት በሉ፣ እግዚኣብሔር ከኣ ልዕል ከብለኩም እዩ። ሊቀ ዲያቆናት ቀዳማይ ሰማዕት እስጢፋኖስ ሕጊ ኣምላኽ ኣፍሪሱ፣ ንኣምላኽ ጸሪፉ ኢሎም ክኸስዎ ከለዉ፣ ምስኣቶም ዘረባ ኣይነበሮን። እዚ ዝብሉኒ ዘለዉ ሓስየ ኣይወዓልክዎን፣ እቲ ሊቀ ካህናት ክዛረብ ምስ ፈቐደሉ፣ ንሱ ግን ኣቦና ኣብርሃም ንከነኣን ከይመጸ ካብ ካራን ከሎ ክሳብቲ ዘለዎ እዩ ኣብጺሕዎም። ሽዑ እንታይ ኢልዎም? ኣእዛንኩምን ልብኹምን ዘይተገዝረ ተረርቲ ክሳድ እዩ። ንኣምላኽ ቅረብዎ፣ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም ኣንጽሁ፣ ተሸገሩን ጓሃዩን ብኸዩን፣ ሰሓቕኩም ናብ ብኽያት፣ ሓጎስኩም ናብ ሓዘን ይለወጥ እዩ። እዚ ርእስቲ እዚ ንማንም ሰብ ንምህሮ ንሰብኮ ዘይኮነስ፣ ሎሚ ንልብና ክንዛረቦ እዩ። እግዚኣብሔር ክረድኣና። ሎሚ ንውሽጥና ክንምህሮ፣ ሎሚ ንውሽጥና ክንሰብኮ እግዚኣብሔር ይደግፈና። ልቢ ኣምላኽ ዳዊት መገዱ ምዕዛብን ኣብ ምርምርን ምስ በጽሐ፣ ኩሉ እቲ ዝገበሮ ኣብ እንዳ ኦርዮ ዝገበሮ ኣበሳ፣ ንኦርዮ ንምጥፋእ ዝተጣበቦ ኩሉ ነገር ምስ ረኣየ፣ እግዚኣብሔር ረዲእዎ ንስሓ ምስ በጽሐ እንታይ ኢሉ? ኣብታ ኩሉ ግዜ ናይ ንስሓ መዝሙር ንብላ 51 ቁጽሪ 4፣ ብዘረባኻ ጻድቕ፣ ብፍርድኻ ንጹህ ኮንካ ክትርከብሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ እዩ። ኩሉ ጉዳዩ ምስ ኣምላኽ ኣተሓሒዝዎ እዩ። ንሰይቲ ኦርዮ እንተደፈርክዋ፣ ነቲ ኣይትዘሙ ዝብል ትእዛዝ እየ ኣፍሪሸ፣ ንዓኻ በዲለ። ንሰይቲ ኦርዮ እንተደፈርክዋ፣ ነቲ ኢትሁር ኀበ ብእሲተ ብእሲ፣ ኣብ ሰይቲ ሰብኣይ ገጽካ ቁሊሕ ኣይትበል ዝብል ትእዛዝ ከኣ ኣፍሪሸ። ንኦርዮ ክቐትሎ ከለኹ፣ ነቲ ኣይትቕተል፣ ንጹህ ደም ኣይተፍስስ ዝብል ሕጊ ከኣ ኣፍሪሰ። ንዓኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ እዩ። ንዑ ጥራይ መኣስ ኮይኑ በዲሉ? ንኦርዮ ከይበደለን ድዩ? ግን ምስቲ ምንጪ ዝኾነ ጎይታ ህይወቱ እናተሓሓዘ፣ ልቢ ኣምላኽ ዳዊት ኣብ መዝሙር ዳዊት 119 ቁጽሪ 27 እንታይ እዩ ዝብል? ከይተዋረድኩ ተጋገኹ፣ ሕጂ ግና ቃልካ እሕሉ ኣለኹ። ከይተዋረድኩ ተጋገኹ። ሕልፍ ኢሉ ናብ ቁጽሪ 70 ክበጽሕ ከሎ፣ ደለወኒ ዘአሕመምከኒ ከመ አእምር ኵነኔከ፣ ይኄይሰኒ ሕገ አፉከ እምአእላፍ ወርቅ ወብሩር እዩ። ስርዓታትካ ምእንቲ ክምሃርሲ ውርደተይ ሰናይ ኮነለይ፣ ካብ ኣእላፍ ወርቅን ብሩርንሲ ሕጊ ኣፍካ ይሕሸኒ፣ ውርደተይ ሰናይ ኮነለይ። እቲ ንንስሓ ዝመጽእ፣ ናብ ኣምላኽ ምምላስ ዝመጽእ ውርደት፣ ሓጢኣትና እነራግፈሉ ውርደት፣ ኣበሳና እንሓጽበሉ ውርደት ናብ ሰናይ ስለ ዝልወጥ እዩ። መወዳእትኡ መንፈስ ቅዱስ ብኣፍ ነቢይ ሆሴዕ ገይሩ ምዕራፍ 6 ቁጽሪ 1፣ ንሱ ቀደደ ከጥዕየና ኸኣ እዩ፣ ንሱ ወቕዐ ከዝንነና ድማ እዩ እሞ፣ ንዑናይ ናብ ቤት እግዚኣብሔር፣ ናብ እግዚኣብሔር ንመለስ። ንሱ እንታይ ገበረ? ንሱ ቀደደ ከጥዕየና እዩ፣ ንሱ ወቕዐ ክዝንነና እዩ። ስለዚ ሎሚ ማውቃዕትና፣ ስምብራትና፣ ቁስልና፣ ደምና ዝፈሰሉ፣ ኣዕጽምትና ዝኽስከሰሉ ኣብ ዘይንቡር ህይወት ከም ምህላውና መጠን ሎሚ በዓል ክስቶ እዮም ከምዚ ገይሮም፣ ብሰንኪ በዓል ክስቶ እዩ ዘይኮነስ፣ ሎሚ መገድና ክንምርመርን ክንዕዘብን እሞ ናብ እግዚኣብሔር ክንምለስ። ሓደ ነህምያ ንምሉእ ህዝቡ ንበረኸት ኮይኑ እዩ። ሓደ ኤርምያስ እውን ንህዝቡ ንበረኸት ኮይኑ እዩ። ሎሚ እውን እግዚኣብሔር ንህዝቡ ዘስምዑ፣ ንብዓቶም ሰማያ ሰማያት በጺሑ ምሕረት ዘውርድ፣ ሰላም ዘውርድ እግዚኣብሔር ስለቶም ሕሩያተይ ኢሉ ቃል ኣትዩልና እዩ እሞ፣ እግዚኣብሔር ሎሚ እውን ንልብና ክንዛረቦ፣ መገድና ክንምርምር፣ ክንዕዘብ እሞ ናብ እግዚኣብሔር ክንምለስ፣ ንበረኸት ክንከውን እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። እግዚኣብሔር ሓጢኣትናን ኣበሳናን ከይጸብጸበ ኣብ ቅድሚኡ ደው ክንብል ብምሕረቱ ስለ ዝፈቐደልና ናይ ባህሪ ምስጋና ይብጽሓዮ። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ።